سلام زي خبركم تخاتلتي بين تي في نلومي عربي 19 تلكات يستلالو علتاو زينات تزلكم مصيلخو كموترو كساف فصامه مدباتنا ختكتاتلنا እንዳعدمكو بقدامነት አርስተ ዜና وكيل حبرة أفريقيا منغو السودان وإثيوبيا زلو وطري نمهدا أن السودان آتيو إثيوبيا دو السودان كاب ግብጽ ይዝጻረሩ ዕልማይ ናይል ከተጽድቅ ተላቦ ኢትዮጵያ ምስሱዳን ዘልዋ ምስሐብ ንምፍታሕ በቱርኪን ዝቀርብ ተበግሶ ሽምግልና ከም እትቀበሉ አፍሊጣ ኣብ ከባቢ ቤት ጽሕፈት ፕሬዝዳንት ሶማሊያ መጥቃቲ ከም ዝተፈጸመ ተገሊጹ ኩነታት አየር ቴክሳስ ቀረብ ኤሌክትሪክ ተቋርጹ ኣብ ዝርከበሉ ነበርቲ ማይ አፍሊሖም ክሰትዩ ከም ዝተነገሮምን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም فولي وكيل حبرة أفريقيا أمانغو السودان وإثيوبيا نزلوا دبا وطري نمهدا كارتوم كمزاتوه منغستي أغلولو زينا السودان سونا حبيروم أمباسادر محمد الحسن لابات تمالي حموسن كارتوم كمزاتون مسكداماي منستير السودان عبد الله حمدوكن حلافي نايتل علوي أكال مسجاجر منغس زغونه لولاوي بيت مخري ليتنان جنرال عبد الفتاح البرهان تراخيبو كمززته تغليصوم نسو مسحده كابل علو تابالات لولاوي بيت مخري السودان زغونه ليتنان جنرال محمد حمدان داغالو كمستراخبون اتاغلغلو زينا تقيسوم سودان إثيوبيا ناب ጉዳይቲ بحرሻ ሀብታም መሆኑ ዝነገረሉ አልፋሻጋ ኣብ ደቡባዊ ምስሐብ ምትፍናን አቲን ይርከባም أورها تحسسنا إذا حلف عمت السودان نتي أب تحت إثيوبيا وان ميليش هذا نبر كوابي كم زميلسته أو جاني رام ولو كأخلتين هجراتنا تقول بسلام كيف التحمر ناوكنات كأتوا كم زيد له بيتدقاق من تجلتها وتدروا متفنان كم زليو زجلات إثيوبيا سراوت السودان كابتي أبز كرب أوان زحزو كوت إنها تكونت تنابت كلمة حدار زنبر خملس كتسو عن كله السودان جن أمريتا خمس الله بمجلات سراوتها كم زيت سحبها أتجلت قلم جتات كم زبلو أب دوبات كلتين زلو تدرو من قصاصات أبزن زحلة في حيلة طوارح إنه وسخي خير بمهلو بسلام وأجواب كيف تحنت زيكيلو نابو تدرو جت كم خمس خل سجات فتيرو يركب ኢትዮጵያ ንደቡብ ሱዳን ካብ ግብጽ ዝጻረሩ ዕልማይ ናይል ከተጽድቅ ተላበው ኢትዮጵያዊ ዲፕሎማት ደቡብ ሱዳን ዋላኳ እታ ሀገርን ሲኤፍኤ ከተጽድቅ አለዋ እንተኾነ ግን እታ ሀገርና የሜጋ ፕሮጀክትን ምስራሕ ተኽእሎ የብላን ግዜና አጋጣምና ብዝፈቅድልን እዋን ግን ኩለን ሀገራት ባህራዊ ጸጋታት ከተቀማ ድሌት አለውን ይብል መንግስት ኢትዮጵያ ነቲ ኣብ ዓለም ዝንኣሰት ሀገር ካብ ናይል እትረኽቦ ማዕርነታዊ እጃም ውሕስን ምግባርን ኣመጻነቲ ፈለግ ዘድሊ ምዕባለን ምረጋጽነት ብግብጽን ጎረቤት ሱዳንን ኣብ 2010 ኣብ ኒል ተበጽሑ ዘሎ ስምዕ ዝጻረር ስምዕ ንኽትክትም ንመንግስቱ ደቡብ ሱዳን تصويت هاريبوم أبشن شاتم يتنتسعن شاتن نايل نايم مسرات تبغسو أبز جمرو الوان بخلتشن عسرتن بروندي إثيوبيا كينيا رواندا تنزانيا أوغندا بزيكاتن بو نبو تقاوم زسمع قبصن السودانين بتوساخي سمع نايل وحزيمه بزبل سم زفلت ناي حبار سمع CFA ألامو أبا تقاوم نايل متحبار هنمولواتي نا إثيوبيا مكتل حلافيتو الأخوة أبدو بسودان أوتو زلالم برهون ألمو بحموس سمس ناي جوبها راديو أبز جبروك على متايق دو بسودان كاب فلقني الاترغبو جامن معقبنتي سمع كتفرملو على وايلوم ኢትዮጵያዊ ዲፕሎማት ደቡብ ሱዳናውያን ኣብዚ ዘለው ሰብ ስልጣንን ነቲ ስምዕ ኣብ መጻኢ ዘጋጥም ጸገም እንትኽውገድ ክነጽድቅ ንጽው ኣለና ደቡብ ሱዳን ድማ ኣብ ውሽጣ በማዕረኽ ክትሳተፍ ኣለዋ ኢሎም ሕጂ በወጣባት ጽጉማቲና በሜጋ ፕሮጀክት ክንሃንጽ ተኽእሎ የብላን ግዜና አጋጣምን ኣብ ዝፈቀደልና እዋን ግን ኩለን ሀገራት ባህራዊ ጸጋታት ክጥቀማሉ ይድለያየን ኢሎም ኢትዮጵያ ምስ ሱዳን ዘልዋ ምስሐብ ንምፍታሕ በቱርኪን ዝቀርብ ተበግሶ ሽምግልና ከም እትቀበል አፍሊጣ ቱርኪ ምስ ሱዳንን ኢትዮጵያን ጽቡቕ ዝምድና ስለዘለዋ ሽምግልና እማመ እንተቅሪባ በወገን ኢትዮጵያ ተቀባልነት ከም ዘለሆነ አፈኛ ሚኒስትር ጉዳይ ወጻኢ ኢትዮጵያ ዲና ሙፍቲ በምጥቃስ አገልግሎት ዜና ቱርኪ ኣብ ጽብጻቡ ስፊሩም ይኹን በርናብ ዘተቅድሚ መቅራቦም ሰራዊት ሱዳን ናብቲ ቅድሚ 6 ሕዳር 2020 ዝነበሩ ከባቢታት ክስሕብ ከም ዘሎ እታ አፈኛ አመልኪቱም በፕሬዝዳንት ደቡብ ሱዳን ሳልቫኪር ሚሪያዲት ዝቀረበ ናይ ሽምግልና ተበግሶ ኢትዮጵያ ተማሳሊ ቅድሚ ኩነት ስለ ዘቀረበት ክዕወት ከም ዘይካለ ይፍለጥ
ሱዳንን ኢትዮጵያን ኣብቲ ላሊ 600 ኪሎሜትር ዝርግሕ ዶብ ዘይምርዳእ ከም ዘለውን ዝግለጽ እኳ እንተኾነ ብፍላይ ኣብ ከባቢ ገዳርፍ ዝርከብ ዞባ ኣልፋሸጋ እቲ ቀንዲ ናብ ግጭት ኣምሪሑ ዘሎ እዩ። ሱዳን 26 ዓመት ብኢትዮጵያ ተጎቢጡ ዝነበረ ሉላዊ መሬታ ካብ 6 ሕዳር ኣትሒዛ ንዝበዝሕ ክፋላ ከም ዘምለሰቶ ትገልጽ። መንግስቲ ኢትዮጵያ ድማ በአንጻሩ ሱዳን ኣብ ሉላዊ ግዛት ሃገሩ መጥቃዕቲ ብምፍናው 10,000 ዜጋታቱ ከም ዝፈናቀሉ ምግባራ ይኸስስ። ኣብ ከባቢ ቤት ጽሕፈት ፕሬዝዳንት ሶማሊያ መጥቃዕቲ ከም ዝተፈጸመ ተገሊጹ። መንግስቲ ሶማሊያ ኣብ ርእሰ ከተማ መቃዲሾ ዝርከብ ወታደራዊ ነቁጣታት ብዕጡቃት ሚሊሻታት መጥቃዕቲ ከም ዝበጽሖም ኣፍሊጡ። እቲ መጥቃዕቲ ኣብ ጥቓ ቤት ጽሕፈት ፕሬዝዳንት ከም ዝተፈጸመውን እቲ ዝወፀ መግለጺ ጠቒሱ። ሚኒስትሪ ጸጥታ ሃገር ነቲ መጥቃዕቲ ዘካየዱ ዝነበሩ ሚሊሻታት እንድሕሪት ከም ዝመለስዎምን እቲ ኩነታት ሃልዩ ከም ዘሎን ሓቢሩ። ነበርቲ ተኸባቢ ግን ሓያል ተኹሲ ከም ዝተሰምዐ ገሊጾም። እቲ መጥቃዕቲ ቅድሚ እቲ መራሕቲ ተቃውሞቲ ሰልፍታት ንሎም ዓርቢ ህዝባዊ ተቃውሞ ክካየድ ወጢኖምሉ ኣብ ዝነበሩሉ እዋን ተፈጺሙ ዘሎ። መራሕቲ ተቃውሞቲ ሰልፍታት ሶማሊያ አንጻርቲ ዘይሕጋውን ስልጣን ጨቢጡ ዝብሎ መንግስቲ ፕሬዝዳንት መሐመድ አብዱላ ፋርማጆ ተቃውሞታት ክካየድ ጸዊዖም ምንባሩን ይፍለጥ። ዕድመ ስልጣን ፕሬዝዳንት ፋርማጆ ዝሓለፈ ሰሙን ከም ዝተወደነ በሰንኪ ድማ እታ ሃገር ኣብ ፖለቲካዊ ቅልውላው ተሸሚማ ከም ዘላን ይፍለጥ። እቲ ፕሬዝዳንት ነቲ ኣብታ ሃገር ተፈጢሩ ዘሎ ፖለቲካዊ ቅልውላው ንምፍታሕ ንኹሎም ተቃውሞቲ ወገናት ዝሳተፈ ናይ ክልተ መዓልቲ ኣኼባ ጸዊዑሎም። እቲ ካብ ሎሚ ጀሚሩ ዝካየድ ለዝበቲ መዓልቱ ዝሓለፈ ፕሬዝዳንታውን ባይቶኣውን ምርጫታት ዝካየደሉ ኩነታት ዝውስንን እዩ። እታ ሃገር ኣብ ታሕሳስ 2020 ባይቶኣዊ ምርጫ ክትካየድ እንተነበራ እኳ በሰንኪ ኣብ መንጎ ፌደራላዊ መንግስትን ዞባዊ ኣማሕደርትን ብዝተፈጥረ ምስሓብ ክካየድ ኣይተኻእለን። ኩነታት ኣየር ቴክሳስ ቀረብ ኤሌክትሪክ ተዋሪጹ ኣብ ዝርከበሉ ነበርቲ ማይ ኣፍሊሖም ክሰትዩ ተነጊርዎም። ኣብ ኣሜሪካዊት ክፍለ ሃገር ቴክሳስ ብምኽንያት ብርቱዕ ውርጪ ኣገልግሎት ኤሌክትሪክ ተዋሪጹ ኣብ ዝርከበሉ ከባቢ 7 ሚልዮን ዝኾኑ ነበርቲ ድማ ናይ ቡምባ ማይ ቅድሚ ምስታዮም ከፍልሕዎ ተሓቢሮም። በቲ ኣብ ክፍለ ሃገራዊት ደቡባዊት ኣሜሪካ ተኸሲቱ ዘሎ ብርቱዕ ውርጪ 24 ሰባት ክሞቱ እንከለዉ ብሚልዮናት ዝቑጸሩ ሰባት ቀረብ ሓይሊ ኤሌክትሪክ ክረኽቡ ኣይከኣሉን። እቲ ኩነታት ኣብ ቴክሳስ ዝኸፍአ ምዃኑ ኣብ ዝነገረሉ ዘሎ እዋን ኣብቲ ኣዝዩ ዝሑል ኩነታት ኣየር ዋላ እኳ ገለ ነበርቲ ነቲ ናይ ማይ ቱቦታት ከዝሕል ብኮቦርታ እንተሸፈንኦ ብበረድ ይዕበስ ብምህላው ይትኮሳሎም። ኣብ ዝሓለፈ 30 ዓመታት ዝበርትዕ ምዃኑ ዝነገረሉ ዘሎ ክሳብ ኔጌቲቭ 18 ዲግሪ ሴንቲግሬድ ዝበጽሕ ዝሓሊ ሰባት ንቤቶም ንምማቕ ብብዝሒ መውዓይ ይጥቀሙ ብምህላዎም ጠለብ ሰዓት ኣዝዩ ከም ዝወሰኸ ተገሊጹ። ላሊ 13 ሚልዮን ሰባት ዳርጋ ፍርቂ ነበርቲ እቲ ክፍለ ሃገር ኣብ ኣገልግሎት ቀረብ ማይ ጸገማት ኣጋጢሞም ኣሎ። ፕሬዝዳንት ኣሜሪካ ጆ ባይደን ኣብታ ካብ ዝሓለፈ ቀዳም ሰንበት ጀሚሩ ብበረድን ውርጭን ተሸፊና ዘላ ክፍለ ሃገር ናይ እዋን ሓደጋ ህጹጽ ኣዋጅ ኣጽዲቑሎም። እቲ ኣፍሊሕኩም ስተዩ ዝብል ምልክታ ኣብ ከተማ ሂውስተንን ከባቢያን ዝተነገረ ኮይኑ ብመሰረት ማእከል ምቁጽጻር ምክልኻልን ሕማማት ኣሜሪካ ዝሃቦ ምኽሪ ዋላ እንተ ተጻረውን ተበኪሉ ክኸውን ስለ ዝኽእል ምፍልሑ ኣገዳሲ ምዃኑ ሓቢሩ። እቲ ሓበሬታ ወሲኹ ወላ ኣስናንካ ንምሕጻብ እንተኾነ ዝፈልሐ ወይ ድማ ዝተዓሸገ ማይ ጥራይ ምጥቃም ከም ዘድሊ ኣረድዩ። ከንቲባ ከተማ ሂውስተን ሲልቪስተር ተርነር እቶም ቀረብ ጸዓት ዘይብሎምን ማይ ከፍልሕ ዝጽገሙ ዝተዓሸገ ማይ ዝረኽብሉ መንገዲ ኸናድዩ መኺሩ። ኣገልግሎት ጸዓት ኤሌክትሪክ ምናልባት ንዝቕጽሉ ገለ መዓልታትን ሙሉ ብሙሉ ዘይክምለስ ከም ዝኽእል ኣፍሊጡ። ፖሊስን ሰራሕተኛታትን ምላሽ ሓደጋን ሂውስተን ነቶም ኣካላውን ስንክልና ዘለዎምን ኣገልግሎት መጓዓዝያ ዝጽገሙን ሰባት ዕሹግ ማይ ከበጻጽሑ ምዃኖም እቲ ከንቲባ ሓቢሩ። ንሱ ወሲኹ እቲ ቱቦታት ማይ ብበረድ ከይዕበስ ብምባል ነቲ ማይ ከፊቶም ዝሓደግዎ ሰባት ከቋርጹ ኣዘኻኺሩ። ኣብታ ክፍለ ግዛት ኣባይቲ ንዝሑል ኩነታት ኣየር ኣብ ግምት ኣትዮም ስለ ዘይሰርሑ እቲ መውዓይታት ካብ ስራሕ ደው ምስ በለ ሙቐት እቲ ኣባይቲ ብቕልጡፍ እዩ ዘንቆልቁል። ነቶም ኣዝዮም ዝተቓልዑ ኣብ ኣብያተ ቤተ ክርስቲያንን ማዕከላት ዕዳጋን ከም ዝዕቆቡ ይግበር ምህላው ሚኒስተር ተርነር ገሊጹ። ዝኸበርኩም ተኸታተልቲ ቤን ቲቪ ንሎሚ ዝበልናዮ መሰናዶና ኣብዚ ወዲና ኣለና። ምሳና ስለ ዝጸናሕኩም ብልቢ ነመስግን። ሰናይ ንዓኹም።